ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ 16 ሕዳር 2017 ተዳለወ ዜናታት ምስግጋር ተጻወትቲ ሒዘ ቀሪበ ኣለኹ። ሰናይ ምክትታል። ማንቸስተር ዩናይትድ ንኣከፋፋሊ ቫሌንሽያ ካርሎስ ሶለር ከም ቀንዲ ናይ ጥሪ ታርጌቶም ገይሮም ይሰርሑ ከም ዘለዉ ዘ ኢንዲፔንደንት ጽሒፋ። ሶለር ኣብ ዝሓለፈ 12 ኣዋርሕ ምስ ቫሌንሽያ ጽቡቕ ጸወታ ዘርኢ ዝጸንሐ ኮይኑ፣ መሪኖ ከኣ ኣብ ሓድሽ ዓመት ኣብ መስመር ምክፍፋሉ ክጽንብሮ ይሓስብ ይርከብ። እቲ ወዲ 20 ዓመት ኣብ ዝሓለፈ ግንቦት ኮንትራቱ ብምምሕያሽ ናይ መውጽኢ ቆፉ ናብ 80 ሚልዮን ዩሮ ክብ ከም ዘበለ ይዝከር። ማንቸስተር ዩናይትድ ግና ነቲ ብልቓሕ ኣብ ቫሌንሽያ ዝርከብ ኣንድሬስ ፔሬራ ኣብቲ ውዕል ብምእታው ብኣስታት 40 ሚልዮን ፓውንድ ክረኽቦ ተስፋ ገይሮም ይርከቡ። ባየር ሙኒክ ንኣጥቃዓይ ኣርሰናል ኦሊቨር ጅሩድ ከም ካልኣይ ኣጥቃዓይ ንሮበርት ሌዋንዶውስኪ ክኾኖም ከፈርምዎ ይሓስቡ ከም ዘለዉ ጀርመናዊት ሕታም ቢልድ ጸብጺባ። ጅሩድ ምስ ምፍራም ኣሌክሳንደር ለካዘት ዕድላቱ ኣብ ኣርሰናል ክጓደል ዝተረኣየ ኮይኑ፣ ኣብ ክረምቲ እውን ናብ ኤቨርተን ክሰጋገር ተቓሪቡ ከም ዝነበረ ይፍለጥ። ብዘይክኡ ከም ምርጫ ሒዞሞ ዘለዉ ከኣ ዴንማርካዊ ኣጥቃዓይ ኣያክስ ዝኾነ ኬስፐር ዶልበርግ ኮይኑ፣ እቲ ተጻዋታይ ኣብዚ ቀረባ ግዜ ኣተኩሮ ዝተፈላለያ ክለባት ኤውሮጳ ይስሕብ ከም ዘሎ ይፍለጥ። ቸልሲ ኣብ ጥሪ ንዊልያን ሸይጦም ንኣከፋፋሊ ፒኤስጂ ሉካስ ሞራ ከፈርሙ ይሓስቡ ከም ዘለዉ ሊቴን ስፖርት ጸብጺባ። ዊልያን ንቻይና ክኸይድ ድልየት ከም ዘለዎ ዝግለጽ ኮይኑ፣ ቸልሲ ከኣ ብሉካስ ሞራ ክትክእዎ መዲቦም ይርከቡ። ዊልያን ብተወሳኺ ብኤሲ ሚላን እውን ከም ዝድለ ዝፍለጥ ኮይኑ፣ ቸልሲ ዋንጫ ፕሪምየር ሊግ ኣብ ዘልዓለትሉ 15 ግዜ ክጅምር ከሎ፣ ኣብዚ ዓመት እዚ ግና ሽዱሽተ ግዜ ጥራይ ምጅማሩ ካብታ ክለብ ክወጽእ መዲብዎ ከም ዘሎ ይፍለጥ። ብመስበርቲ ንነዊሕ ተኣልዮም ዝጸንሑ ወሰንቲ ተጻወትቲ ማንቸስተር ዩናይትድ ፖል ፖግባን ዘላታን ኢብራሂሞቪችን ምሉእ ልምምድ ክገብሩ ዝቐነዩ ኮይኖም፣ ቀዳም ኣብ ዝካየድ ጸወታ ኣንጻር ኒውካስትል ኣብ መቐየሪ መንበር ክረኣዩ ከም ዝኽእሉ ዘ ሳን ጸብጺባ። ፖግባ ን12 ጸወታታት ተኣልዩ ከም ዝጸንሐ ዝዝከር ኮይኑ፣ ኢብራሂሞቪች ከኣ ካብ ሚያዝያ ኣትሒዙ ኣይተሰለፈን። ኣርሰናል ንተጻዋታይ ማንቸስተር ዩናይትድ ማውራን ፈላኒ ከፈርሙ ድልየት ከም ዘለዎም ኢጣልያዊት ሕታም ካልቾ መርካቶ ጸብጺባ። ፈላኒ ክለቡ ዝቐረበትሉ 120,000 ፓውንድ ንሰሙን ነጺጉ ውዕሉ ካብ ምሕያሽ ተሓሲሙ ዘሎ ኮይኑ፣ ኮንትራቱ ኣብዚ መወዳእታ ዓመት ከም ዝውዳእ ከኣ ይፍለጥ። ብዘይካ ኣርሰናል፣ ቱርካዊት በሽካ እውን ካብ ቀንዲ ነቲ ኣከፋፋሊ ከፈርማ ዝደልያ ዘለዋ ጋንታት እየን። ኣጥቃዓይ ቦሩስያ ዶርትመንድ ኣቡሜያንግ ምስ ሽቱትጋርት ዝካየድ ጸወታ ብመቕጻዕቲ ክለቡ ከም ዘይስለፍ ተፈሊጡ። እቲ ተጻዋታይ ብምኽንያት ናይ ሃገራት ጸወታታት ዝተዋህቦ ናይ ክልተ መዓልቲ ዕረፍቲ ተጠቂሙ ናብ ባርሴሎና ንኦስማን ደምበለ ክበጽሕ ብምኻዱ እዩ እታ ክለብ ክትቀጽዖ ወሲና ብምባል ቢልድ ትጽብጽብ። ዓሚ እውን ናብ ናይ ዓርኩ በሪ ዘይክሳተፍ ናብ ሚላን ብምኻዱ ዝተቐጽዐ ኣቡሜያንግ ኣብዚ ዓመት እዚ ጽቡቕ ኣጀማምራ ብምግባር ካብ 12 ጸወታታት 15 ጎላት ኣመዝጊቡ ይርከብ። ኔይማር ናብ ፒኤስጂ ቅድሚ ምስግጋሩ ክልተ ግዜ ከቋርጾ ከም ዝሓሰበ ማርካ ጽሒፋ። ትርጉም ናይቲ ጸብጻብ ከኣ ቀጺሉ ይቐርብ። ኔይማር ኣብዚ ቀረባ መዓልታት ክበኪ ዝተረኣየ ኮይኑ፣ ብዘለዎን ዝሓለፎን ኩነታት ብቐሊሉ ክደፋነቕን ክበክን ከም ዝኽእል ከኣ የርእየና። መዓልታት ቅድሚ ንመሲ ካብ ባርሴሎና ይወጽእ ከም ዘሎ ምንጋሩ፣ ምስ ደቂ ጋንትኡ ብሓንሳብ ክዘናግዑ ብዘምሰየሉ፣ ንፒኬ እውን ኣይወጽእን ኢሉ ትዊት ክገብር ኣደናጊርዎ እዩ። ኣብቲ ምሸት ብዝተገብረሉ ናይ ደቂ ጋንትኡ ምሕጽንታ ስለ ዝተደፋነቐን ናይ ምቕጻል ኣንፈት እውን ስለ ዘርኣየን ከኣ፣ ፒኬ ከም ዘይወጽእ ከይተቐደመ ከበስር ዝዓይነቱ ብመገዲ ትዊተር ሓበሬታ ዝሰደደ። ዋላ እኳ ብድሕሪኡ ኣብ ምምላሱ ክተዓጻጸፍ ተተገደደ። ሓደ ናይ ዓይኒ ምስክር ንማርካ ከም ዝሓበሮ፣ ኣብ ክልተ ኣጋጣሚ እናነብዐ ንፕሬዚደንት ባርሴሎና ጆሴፍ ማርያ በርቶሙ ካብቲ መስርሕ ምስግጋር ናብ ፒኤስጂ ከድሕኖ ከም ዝሓተቶ እዩ። ኣቦኡን ወኪሉን ዝኾነ ኔይማር ሲነር ግና ነቲ መስርሕ ክቋረጽ ኣይደለየን። ወዱ ኣብ ነፍሲ ወከፍ ማዕከን ዜና ከም ወርቂ ማእከል ስሕበት ኮይኑ ምስ ረኣየን፣ ዝርዝር ኣስማት ክለባት ዓለም ኣብ እግሪ ወዱ ክወድቃን ብፌርምኡ ክስርዓን ምስ ኣስተውዓለ፣ ንወዱ እቲ ዝበለጸ ብመልክዕ ኣታውን ኩዕሶ እግራዊ ውሳነን ክፍጽመሉ ደው ክብል ኣይመረጸን። ካብ ቀደሙ ብንእሽትኡ ናብ ሳንቶስ ክጽንበርን ክሳብ ዝቐረባ ግዜ ናብ ፒኤስጂ ክኸይድን እቲ ሃንዳሲ ኣቦኡ እዩ ነይሩ። ኔይማር ግና ምስ ባርሴሎና ዝነበሮ ፍቕሩ ከም ዘይወጻሉ ዘነጽር፣ ኣብዚ ቀረባ ግዜ ናብ ናይ ቀደም መጻወቱ ምስ ተመልሰ ትመልሱኒ ዶ ኢሉ ከም ዝሓተቶም ተጸብጺቡ እዩ። ናፍቖትን ዝኸበረ ተጻዋታይ ዓለም ምዃንን ክፈጥረሉ ዝኽእል ጸቕጢ ምስ ግዜ ዝበሊ እኳ እንተኾነ፣ ኣብ PSG ከም ካልኣይ ትሕቲ ካልኦት ክኸውን ግና ዘይቅበሎ ነገር እዩ። ስለ ዝኾነ ከኣ እዩ ብኣሰልጣኒኡ ኡናይ ኤምሬ ሕሉፍ ምክንኻን ክግበረሉን ብዝኾነ ዋጋ ነዛ ሓዳስ PSG መሪሕ ኮይኑ ኣብ መሳልል ክለባት ኩዕሶ እግሪ ክሰቕላን ወነንቲ PSG ዝጠልብዎን ዝህብዎን መምርሒ እዩ። ካቫንን እምባፐን ኣብ ቅድሚት ዓጀብቱ ኮይኖም፣ ቫረቲን ራብዮትን ከኣ ኣብ ማእከል መሳንይቲ እዮም። ኩሎም ግና ኣብ ክሊ ኔይማር ክዞሩ እዩ ናስር ኣልከሊፊ ዘውጽኦ መርሓ ሕንጻጽ ዕውትቲ PSG። ኣብ ውሽጢ እዚ ገጅፍ ስእሊ ከኣ እዮም ሪያል ማድሪድ ንፌርምኡ ክቀላቐሉ ዝፍትኑ ዘለዉ። ዋላ እኳ ሪያል ማድሪድ ኩሉ ግዜ ዓበይቲ ተጻወትቲ ከም ኔይማር ዝኣመሰሉ ቁሊሕ ዝብሉ ተኾኑ፣ ኣብ ቀረባ ግዜ ከፈርሞ ዘሎ ተኽእሎ ግና ርሑቕ እዩ ዘሎ። ከም መጀመሪ ከኣ ኣብ ሩስያ ዝካየድ ዋንጫ ዓለም 2018 ኮይኑ፣ ነታ ኣብ 2014 ብመስበርቲ ምኽንያት ዘይሓገዛ ብራዚል መሪሑ ናብ ዓወት ከብጽሓ ተኽኢሉ፣ ኣቋራጭ ናብቲ ክበጽሖ ዝደሊ ናይ ዓለም ቁጽሪ ሓደ ንኸብል ዕድል ተቐሪብሉ ይርከብ። በዚ ልጋበቲ ኔይማር እቲ ቀዳማይ ብድሆ ማለት ዝበለጸ ክኸውን ኣለኒ ዝብል ተበግሶ ወሲድዎ ምህላዉ ሓደ ስጉምቲ ኮይኑ፣ ኣብ ናይ መወዳእታ ምብጽሑን ዘይምብጽሑን ግና ምስ ግዜ ዝረአ እዩ። ዝኸበርኩም ተኸታተልቲ ቀንዴል፣ ንሕጂ ዝበልኮ መደብ እዚ ነይሩ። ሰላም።